ብወኪላትና መንገዲ ክትምዝገቡ ትደልዩ ሰባት ከመይ ጌርኩም ትምዝገቡ ዝሕብር ቪድዮ እዩ እዚ መጀመርያ ናብዚ ዌብሳይት ንኸይድ እዚ millislearn.com ብምቕፃል ከምዚ ዝመስል ገፅ ክመፀልና እዩ ድሓር ኣብዚ ኮርስ ዝብል ወይ ከዓኒ ኣብዚ ታሕቲ ኦንላይን ኮርስ ንጥወቕ መሊስና ከምዚ ዝመስል ክመፅእ እዩ ኣብዚ ንጥወቕ ድሓር ንምምዝጋብ መሊስና ኣብዚ ኣብ ረጅስተር ናው ንብል ማለት እዩ ሕጂ እዚ ብወኪልና መንገዲ ኢና ረጅስተር ንገብር ዘለና ረጅስተር ንብላ ኣብዚኣ ረጅስተር ምስ በልናያ ከምዚ ዝመስል ገፅ ክመፀልና እዩ ድሕሪኡ ኣብዚ ኢሜይልና ፓስወርድ ካልኣይ ግዜ ኣብዚኣ ንደግማ ሓድሽ ኣካውንት ኢና ኣብዚ ሕጂ ነውፅእ ዘለና ኢሜይል እቲ ንጥቀመሉ ኢሜይል ኣብዚ ንፅሕፎ ፓስወርድ ኣብዚ ንደግሞ ፓስወርድ ሽምና ቴሌፎን ምስ ፀሓፍና ወኪልና ኮድ ክህበና እዩ መእተዊ ነዚ ዌብሳይት ምስ ከፈልናዮ ኮድ ክህበና እንድዩ እታ ኮድ ኣብዚኣ ኣምፂና ክንዲ ካርድ ናምበር ክንዲ ምፅሓፍ ኣብዚ ንጥወቕ ኣብዚ ፅሒፍና ኣብዚ ንጥወቕ እሞ እቲ ኮድ ድሃበና እቲ ወኪልና ኣብዚኣ ፅሒፍና ኣፕላይ ንብላ እሞ እዛ ገንዘብ ካብዚ ዘላቶ ናብ ዜሮ ክትቅየር እንድያ ድሕሪኡ ኣብዚ ባይ ናው ንብላ ማለት እዩ ስለዚ እቲ ወኪልና ድህበና ኮድ ኣብዚኣ ብምምፃእ ክሊክ ሄር ትብል ዘላ ኣብዚኣ ነእትዋ እታ ኮድ ምስ ኣተናያ ኣብዚኣ ሰማያዊት እዚኣ ንጥውቓ ድሕሪኡ እዚ ገንዘብ ሽዑ ስለ ዝኸፈልና ምስ ከፈልና እዩ እዚ ኮድ ክህበና እዚ ገንዘብ ባዕሉ ናብ ዜሮ ክቕየር ከም ዝኸፈልና ዝሕብር እዩ እቲ ኮድ ከም ዝኸፈልና ዝሕብር ስለ ዝኾነ ኣብዚ ፅሒፍና ኣፕላይ ንብላ ብምቕፃል ሽዑኡ እዚ ክጠፍእ እዩ ሽዑ እዚ ባይ ናው ንብላ ስለዚ ኣብዚ ብምምፃእ እቲ ኮድ ክንጥቀመሉ ንኽእል ባይ ናው ምስ በልናያ ሽዑ ናብቲ ኮርስ ክተእትወና